ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ምምጻእ ናጽነት ኣብ ዝካየድ ዝነበረ ብረታዊ ቃልሲ ብኸቢድ ዝሰንከሉ ተጋደልቲ ህዝባዊ ግንባር ኣብ ፖርት ሱዳን ብኸመይ ይእለዩን ይተሓዙን፣ ከምኡውን ኣብቲ ዝእለይሉ ዝነበሩ ካልእ ሃገር መስዋእቲ ከጓንፎም እንከሎ፣ ጉዳይ ሓመድ ድበን ምቕባርን ብኸመይ ይካየድ ከም ዝነበረ ዘዘንቱ ዛንታ ገድልን ዕላላት ምስ ወዓልቱን ካብ ሎሚ ጀሚርና ብተኸታታሊ ከነቕርብ ኢና። ንሕጂ እምበኣር ከም መበገስን ስእሊ ንምሃብን ንጉዳይ መስዋእትን ምቕባር ስውኣትን ኣብ ፖርት ሱዳን ምስ ናይ ክብደት ብድሆታቱ ብጭልፋ ስእሊ ዝህብ ኣብ መጽሓፍ ደጀን ካብ ዝሰፈረ ዝኽርታት ቃልሲ ብመሓመድ ስዒድ ዑስማን ዝተጻሕፈ ዛንታ ጆባ ንብለኩም። ሰናይ ምክትታል። እቲ ካልእ ገድሊ ብመሓመድ ስዒድ ዑስማን። ተስፋይ ተስፋጼን ሓኪም ንሓላፊ ናይቲ ኣሃዱ ጸጋይ ርእሶም ካብቶም ብጾት ፈልዩ ከዘራርቦ ስለ ዝደለየ ኣብ ጽምዋ ቦታ ተጸበዮም። ኣብ ገጽ ተስፋይ ክቱር ድኻም ይረአ ነበረ። ንሱን ብጾቱን ምሉእ ለይቲ ይደቀሱን። ጸጋይ ናብ ተስፋይ ብምምጻእ፣ "እሂ ተስፋይ፣ ደሓን ዲና?" "ደሓን ኢና።" ኣዕሚቑ ኣስተንፈሰ። ገሊኣቶም ደቂሶም፣ ገሊኣቶም ድማ ኮፍ ኢሎም ናብ ዝነበሩ ስንኩላን እናጠመተ። "ተስፋይ፣ ተሻቒልካ ኣለኻ። እንታይ ሓድሽ ነገር ኣሎ? ዝኾነ ጸገም እንተልዩ ንገረኒ እሞ ፍታሕ ክንደሊ።" ተስፋይ ቀስ ኢሉ ናብ ሓንቲ ክፍሊ ምርሐ። ጸጋይ እውን ሰዓቦ። ኣብ ማእከል እታ ክፍሊ ደው ብምባል ብኢዱ እናመልከተ፣ "እዚ ብጻይ ሕጂ ተሰዊኡ። ከም እትፈልጦ ማህረምቱ ከቢድ እዩ ነይሩ። ንኸይስዋእ ኩሉ ዝከኣለና ጌርናሉ። ኣብዚ ቦታ ካብ እንመጽእ ኸኣ ቀዳማይ ስዉእና ኮይኑ ኣሎ።" ጸጋይ ኣብ ገጹ ከቢድ ስክፍታ እናተራእየ ናብቲ ስዉእ ቅርብ ኢሉ ብምርኣይ፣ "መስዋእቲ ንቡር እዩ። ድሕሪ ሕጂ እውን ከጋጥመና እዩ። ሕጂ ጉዳይ ቀብሪ ንግበር" በሎ ህድእ ኢሉ። "እወ፣ መስዋእቲ ንዓና ሓድሽ ኣይኮነን። ብዙሓት ስዉኣት ቀቢርና ኢና። ቀብሪ ብዓድኻን ኣብ መሬትካን እንታይ ሽግር ኣለዎ? ኣሰኪፍኒ ዘሎ ነዚ ስዉእ ኣበይ ክንቀብሮ ኢና? መዓስከ?" "ሓቅኻ፣ ብሕጋዊ መገዲ ኣብ መቓብር ክንቀብር ኣይንኽእልን። ኣብ ጎልጎል እንተቐበርና እውን ህዝቢ ክርእየና እዩ። እቲ ሕቶ ናይዚ ስዉእ እዚ ጥራይ ኣይኮነን። መስዋእቲ ክቕጽል እዩ። እዚ ናይ ቀብሪ ኩነታት ግን ክፍታሕ ኣለዎ።" እቶም ክልተ ብጾት ብዛዕባ እቲ ጉዳይ ንነዊሕ ተዘራረቡ። ምስ ካልኦት ብጾት እውን መኸሩ። እቲ ስዉእ ኣበይ ይቀበር ዝብል ሕቶ ኣዋጠሮም። ነቲ ጉዳይ ፍታሕ ንምንዳይ፣ ጸጋይ ናብ ቤት ጽሕፈት ህዝባዊ ግንባር ሓርነት ኤርትራ ኣብ ፖርት ሱዳን ክኸይድ ወሰነ። እቲ ስዉእ ግን መሬት ክሳብ ዝመሲ ኣብ ዘለዎ ክጸንሕ ተሰማምዑ። እታ ትራንዚት ብዝብል እትጽዋዕ ዝነበረት ህንጻ፣ ቅድሚ ሕጂ ዘይትፈልጦም ብዓይነቶም ፍሉያት ሰባት ካብ እትቕበል ኣስታት ሸውዓተ ኣዋርሕ ኣቑጺራ ነበረት። ትራንዚት ኣብ ከባቢ መዕርፎ ነፈርቲ ፖርት ሱዳን እትርከብ ህንጻ እያ። ኣብቲ እዋን እቲ ነቶም ምእንቲ ሃገሮም ዝሰንከሉ ጀጋኑ ኣዕቒባ ነበረት። ማህረምቲ ርእሲ፣ መልመስቲ ሕቖ፣ ክልተ ኣእጋሮም ዝተቖርጹ ስንኩላን ተጋደልቲ ንኽቕመጡላ ህዝባዊ ግንባር ዝተኻረያ ህንጻ እያ። ኣብ መፋርቕ 1978 ከቢድ ማህረምቲ ዝነበሮም ተጋደልቲ ኣብ ሓራ ናቕፋ ተኣኪቦም ይእለዩ ነበሩ። ይኹን እምበር ብሰንኪ ምዝላቕ እቲ ከባቢ ውሑስ ክኸውን ኣይከኣለን። ጸላኢ እናደፍአ ክሳብ ሕዳይ ስለ ዝበጽሐ ካብቲ ቦታ ክእለዩ ተወሰነ። እቶም ዝፍትኑ ብእግሮም፣ ዘይክእሉ ድማ ብመካይን ምስ ከቢድ ቃንዝኦም ናብ ቀብረወት ገዓዙ። እቲ ውሕስነት ሕጂ እውን ኣይተረኽበን። ጸላኢ ብሰሜናዊ ሳሕል ስለ ዝገስገሰ እቶም ስንኩላን ናብ ገረግር ኣስመራ ቀጸሉ። ድሕሪ ሓጺር ግዜ ኣብ ዓየት ዓስኪሮም ናይ ምእላይ ንጥፈታት ክሰላሰል ጀመረ። እዚ ቦታ እውን ነቶም ብሰንኪ ከቢድ ስንክልና ዝሳቐዩ ለይትን መዓልትን ጽዑቕ ምክትታል ዘድልዮም ህሱያት እሙን ስፍራ ክኸውን ኣይከኣለን። ካብ ዓየት ከኣ ኣብ ውሽጢ መሬት ሱዳን ናብ ዝርከብ ጀልሃንቲ ገዓዙ። ጀልሃንቲ ደረጃ ሙቐቱ ክሳብ 45 ሰንቲግሬድ ዝበጽሕ ኣዝዩ ሃሩርን ምድረ በዳዊ ባህርያት ዘለዎን ቦታ እዩ። እቶም ስንኩላን ብሰንኪ ገጢምዎም ዝነበረ ነባሪ ስንክልና ኣብ ጀልሃንቲ ክነብሩ ይኽእሉ ኣይነበሩን። ግቡእ ኣተኣላልያ ንኽረኽቡ ኸኣ ናብ ፖርት ሱዳን ክጉዕዙ ተወሰነ። እቲ ውድብ ትራንዚት እትበሃል በዓልቲ ሰለስተ ደርቢ ህንጻ ብኽቡር ዋጋ ተኻርዩ ኣብ ፖርት ሱዳን ኣስፈሮም። ቤት ጽሕፈት ህዝባዊ ግንባር ኣብ ፖርት ሱዳን ክፍሊ ማሕበራዊ ጉዳይን እቶም ስንኩላን ቅድሚ ምእታዎም ብኣባላት ሓፋሽ ውድባት ዘድሊ ምድላዋት ገይሮም ጸንሑ። እቲ ቦታ ነቶም ስንኩላንን ኣለይቶምን ሓድሽ ብምንባሩ ግን ቅድሚ ሕጂ ዘይተፈተነ ዝተረረ ካልእ ገድሊ ኾኖም። ኣስታት 15 ኣባላት ሕክምና ንልዕሊ 250 ስንኩላን ክኣልዩ ጀመሩ። እቶም ስንኩላን ዳርጋ ነፍሲ ወከፎም ፍሉይ ምክትታል ዝደልዩ ነበሩ። እቶም ኣለይቲ ተጋዳላይ ሰኣን ኣተኣላልያ ክስዋእ የብሉን ብዝብል እምነት ለይትን መዓልትን ብዘይ ዕረፍቲ ክሰርሑ ጀመሩ። እቶም ስንኩላን ዝተፈላለየ ማህረምትን ዓይነት ስንክልናን ነበሮም። ገሊኦም ርእሶም ህሩማት ብምዃኖም እናወደቑ ዘንፈርፍሩ፣ ገሊኦም ኣካላቶም ለሚሱ ብዓረብያ እምበር ብእግሮም ዘይንቀሳቐሱ፣ ገሊኦም ኣብ ርእሲ መልመስቲ ዓይነ ስውራንን ጽሙማንን፣ ገሊኦም ክምገቡ ዘይክእሉ ዘርዚርካ ኣይውዳእን። እቶም ኣባላት ተኸፋፊሎም ለይትን መዓልትን ኣብ ስራሕ ይዋፈሩ። ነቶም ልዕሊ 250 ዝኾኑ ስንኩላን መግቢ ከዳልዉ፣ ሕክምና ዘድልዮም ክሕክሙ፣ ነታ በዓል ክልተ ደርቢ ህንጻ ከጽርዩ፣ ነቶም ባዕላቶም ክምገቡ ዘይክእሉ ክምግቡ፣ ዳርጋ 24 ሰዓታት ኣብ ስራሕ ይጽመዱ ነበሩ። ነቶም ምሉእ ኣካላቶም ዝለመሰ፣ ነብሶም ብቑስሊ በሻዕሻዕ ዝበለ፣ እንትርፎ ትንፋስ ካልእ ዘይብሎም ምእላይ መወዳድርቲ ኣይነበሮን። ካብኣቶም ኣዝዮም ህሱያት፣ ሽንቶም ዘይቆጻጸሩን ከም ዝተመገቡ ዘይርድኦምን ነበርዎም። ብሰንኪ ቃንዛ ናይ መትኒ ማለት ነርቭ፣ ደድሕሪ ውሑዳት ደቓይቕ ክትግምጥሎም ዝጠልቡ ስንኩላን እውን ነይሮም እዮም። እንተዘይተገምጢሎም ኣብ ሕቖኦም ዝነበረ ቁስሊ መሊሱ ይረክስ። መትንታቶም እንዳንፈርፈረ ብኽቱር ቃንዛ ስለ ዝሳቐዩ ንኽትግምጥሎም ይዕለብጡ። እቶም ኣባላት ከኣ ነዞም ስንኩላን ክገላብጡን ክሕክሙን ነብሶም ረሲዖም ይጋደሉ ነበሩ። እቶም ብኸቢድ ስንክልና ዝሳቐዩ ተጋደልቲ ነብሰ ምኽኣል ሓደ ካብቲ ቀንዲ መትከላቶም ስለ ዝወስድዎ፣ ኣብ መዓልታዊ ህይወት ስንኩላን ኣበርክቶ ንምግባር ኩሉ ግዜ ምስ ጸዓሩ እዮም። እቶም ኣብ ዓረብያ ኮይኖም ክንቀሳቐሱ ዝኽእሉ ንጸገማቶም በዲሆም ብትግሃትን ተወፋይነትን መዓልታዊ ምስቶም ኣባላት መጎጎ ኣብ ምስንካት፣ ሽቓቕ ኣብ ምሕጻብ፣ ነቶም ነብሶም ዘይክእሉ ብጾቶም ኣብ ምእላይን ካልእ ስርሓት ኣብ ምስልሳልን ይነጥፉ ነበሩ። እዚ ነቶም ኣባላት መሊሱ ሓይልን ሞራልን ይውስኸሎም ነበረ። ተስፋይን ብጾቱን ሙሉእ ለይቲ ኣብ ከምዚ ኩነታት ሓዲሮም እንከለዉ እዮም እቲ ብጻይ ዝተሰውአ። በዚ ኣዝዮም ተሻቐሉ። ኣበይ ከም ዝቐብርዎ ድማ ሓርበቶም። ብባህሊ ህዝባዊ ግንባር ስዉእ ብግቡእ ክቕበር ኣለዎ። ካብ ውሽጢ ጸላኢ ስዉእ ንምውጻእ መስዋእቲ ምኽፋል ልሙድ ተግባር ተጋዳላይ እዩ ዝነበረ። ኣብ ሜዳ ኤርትራ ስዉእ ኣብ ትሕቲ ጸላኢ ከይወድቕ እንተዘይኮይኑ ናይ ቀብሪ ሽግር ኣይነበረን። ኣብ ሱዳን ግን እቲ ኩነት ዝተፈልየ ነበረ። ከም ልምዲ ንስዉእ ህዝቢ ክርእዮ ኣይግባእን። ኣብ ምምሕዳር ፖርት ሱዳን ብምኻድ ብስርዓት ክትቀብር ዝከኣል ድማ ኣይኮነን። ምኽንያቱ ኣብ ሕጋዊ መቓብር እንተቐቢርካ ምሉእ ስነ ስርዓት ቀብሪ ክትገብር ትግደድ ኢኻ። ወረ ቀብሪ እንተተሰሚዑ ኸኣ ኣብኡ ዝነብር ኤርትራዊ ክቐብር ክመጽእ እዩ። ብድሕሪኡ ወዲ መን እዩ፣ ጓል መን እያ ዝብል ሕቶ ክለዓል ግድን እዩ። ጸጋይ ካብ ቤት ጽሕፈት ክሳብ ዝምለስ ተስፋይን ብጾቱን ብዛዕባ ቀብሪ ብዙሕ ሓሰቡን ተዘራረቡን። ኣብ ጎልጎል ክቐብሩ ኣይክእሉን እዮም። ኣብ መቓብር ከተማ ምቕባር ከም ዘይከኣል እውን ገምገሙ። ስዉእ ሒዝካ ናብ መዓስከር ህዝባዊ ግንባር ሰዋኪን ምኻድ ድማ መጓዓዝያ ዝሓትት ብምዃኑ ዝከኣል ኣይነበረን። ስለዚ ጉዳይ ቀብሪ ኣሻቓሊ ኾነ። ተስፋይን ብጾቱን ብዛዕባ እቲ ጉዳይ እናተሸገሩ ጸጋይ ካብ ቤት ጽሕፈት ተመልሰ። እቶም ኣብ ሱዳን ዝነበሩ ስንኩላን ምምሕዳሮምን ርክቦምን ምስ ክፍሊ ማሕበራዊ ጉዳይ እዩ ዝነበረ። ኣብ ከምዚ ዝኣመሰለ ህጹጽ ፍታሕ ዘድልዮ ጉዳያት ግን ኣብ ፖርት ሱዳን ምስ ዝነበረ ቤት ጽሕፈት ህዝባዊ ግንባር ይራኸቡ ነበሩ። ጸጋይ ምስ ቤት ጽሕፈት ብምርድዳእ እቲ ስዉእ ህዝቢ ኣብ ዘይንቀሳቐሰሉ ከባቢ መዕርፎ ነፈርቲ ብለይቲ ክቕበር ዝብል መምርሒ ሒዙ መጸ። ብመሰረት መምርሒ ህዝባዊ ግንባር ዝኾነ ስዉእ ኣብቲ ዝተሰውኦ ቦታ ክቕበር ኣለዎ። እዚ መምርሒ እዚ ግን ኣብ ሱዳን ኣጸጋሚ ኾነ። እቲ ዝነበሮም ጸገም ንግዚኡ ፍታሕ ስለ ዝረኸበ ግን በዓል ተስፋይ ኣብቲ ንቡር ኣህላኺ ስርሖም ተዋፈሮም። እታ ንመሬት ከተነድድ ዝወዓለት ጸሓይ ናብ ምዕራብ ገጻ ሃተፈት። ተስፋይ ነቲ ዝገነዝዎ ዘደቀስዎ ብጻዮም እናረኣየ ብዛዕባ ቀብሪ ክንድኡ ምሽቓሎም ኣተሓሳሰቦም። ቀብርን መርዓን ኣብ ጉዕዞ ህይወት ደቂ ሰብ እቶም ዝኽበሩ ምዃኖም ዘከረ። ነቲ ክቡር ፍጡር ካብዛ ዓለም ብኽብሪ ከተፋንዎ ግቡእ ምዃኑ ሓሰበ። ተጋዳላይ ኣብ ሜዳ ግቡእ ቀብሪ ይረኸበን። ይኹን እምበር መሬቱ ብኽብሪ ተቐቢላ ናይ ዘለኣለም ጤስኡ ትህቦም። ተጋዳላይ ደዓን ፍትሓትን ኣይተገብረሉን። ግን ምስ ነብሱ ተዛረበ። መሬት መስዩ ከባቢ ፍርቂ ለይቲ ምስ ኮነ ብመሰረት ዝተገብረ ምርድዳእ ካብ ቤት ጽሕፈት ውድብ ፒክ ኣፕ መኪና መጸት። ተስፋይን ብጾቱን ነቲ ሬሳ ናይቲ ተጋዳላይ ኣብታ መኪና ሰቒሎም ድልዱላት ሰባት ሒዞም ተበገሱ። ከም መደቦም ነቲ ስዉእ ካብ መዕርፎ ነፈርቲ ርሒቖም ኣብ ሰጣሕ ጎልጎል ክቐብርዎ ተዳለዉ። መብራህቲ መኪና ተጠቒሞም ዝኾነ ሰብ ከይረኣዮም ኣብ ውሽጢ 10 ደቓይቕ ሓመድ ኣዳም ከልብስዎ ተሰማምዑ። እቲ እምኒ ይኹን ከውሒ ዘይርከቦ መሬት ሃደሽደሽ እዩ ዝብል። ስግኣቶም ግን ዝኾነ ሰብ እንተርእይዎም ስለምንታይ ኣብ መቓብር ዘይቀብሩ፣ ስለምንታይ ብለይቲ መሪጾም፣ እንታዎት እዮም ዝብል ሕቶ ክመጽእ ስለ ዝኽእል ከይተራእዩ ክቐብሩ እዩ መደቦም። ገሊኣቶም እናተጸናጸኑ፣ ገሊኣቶም እናኾዓቱ ከምታ ዝሓሰብዋ ነቲ ስዉእ ብኽብሪ ቀበርዎ። ዝክረ ሰማእቲ ገይሮም ድማ ናብ ቦትኦም ተመልሱ። እታ ተሻቕሎም ዝነበረት ጉዳይ ቀብሪ ስለ ዝተፈትሐት ንሽዑ እፎይታ ተሰምዖም። ሓመዶም ነጊፎም ድማ ዕረፍቲ ናብ ዘይህብ ስራሕ ምእላይ ውግኣት ኣተዉ። እቶም ስንኩላን ካብ ጸሓይ ጀልሃንቲ ተገላጊሎም ኣብቲ ጽቡቕ ገዛ፣ ማይ፣ ኤሌክትሪክ፣ ሕክምናን ቅሳነትን ዝረኽቡሉ ሃገር ከም ዝዕቆቡ ስለ ዝተገብረ፣ ገሊኦም ሓውዮም ቃልሶም ክቕጽሉ ናብ ሜዳ ክምለሱ እንከለዉ፣ ገሊኦም ድማ ኣብኡ ከም ዝተሓጋገዙ ተገብረ። ኣካዳሚያዊ ትምህርቲ፣ ሞያን ፖለቲካን ድማ ተደራቢ ንጥፈታት ናይቶም ኣባላት ኮነ። ኲናት ኣብ ሜዳ ይቕጽል። ከቢድ ማህሰይቲ ዝነበሮም ተጋደልቲ ድማ ናብ ሱዳን ይስደዱ። ብኡ መጠን ድማ መስዋእቲ ይውስኽ። ተስፋይን ብጾቱን በቲ ዝተጠቕምሉ ኣገባብ ካብ ሰብ እናተሓብኡ ኣስታት ኣርባዕተ ስዉኣት ኣብ ከባቢ መዕርፎ ነፈርቲ ምስ ቀበሩ ኩነታት ኣይጠዓመን። ኣብቲ ከባቢ ሰባት ብለይቲ ክንቀሳቐሱ ጀመሩ። መብራህቲ መኪና ወሊዖም ከይቀብሩ ሰጊኦም። ብጸልማት ድማ ዝከኣል ኣይነበረን። ስለዚ ካልእ ብልሓት ክፈጥሩ ግድን ነበረ። እታ ስዉእ ኣበይ ይቀበር እትብል ሕቶ ሕጂ እውን ተላዕለት። ድሕሪ ብዙሕ ክትዕን ምዝርራብን ኣብቲ ከባቢ ጽምው ዝበለ መቓብር ከም ዘሎ ተሓበሩ እሞ፣ ተስፋይ ተስፋጽዮን፣ ወልደስላሴ ዑቕባዝግን ካልኦትን ነቲ ቦታ ከጽንዕዎ ተሓበሩ። ናብቲ መቓብር ከይዶም ከመይ ከም ዝመስልን ብኸመይ ከም ዝጥቀሙሉን ኣጽኒዖም ተመልሱ። እቲ መቓብር ዓቢ ዛሬባ ኮይኑ፣ ማዕጾኡ ከፋትን ዋርድያ ከም ዘይብሉን ስለ ዘረጋገጹ፣ ሰብ ምስ ደቀሰ ብለይቲ ክቐብሩ ተሰማምዑ። ግዜ ሻድሻይ ወራር ስለ ዝነበረ፣ ብዝሒ ስዉኣት እናወሰኸ ኸደ። እቶም ተጋደልቲ ብዙሕ ግዜ ክቐብሩ እንተተራእዮም፣ ኣብቲ ከተማ ዝቕመጥ ኤርትራዊ ምስቲ ዝነበረ ፈኸራታት ስርዓት ደርግ ደቅና ተሃስዮም ኢሉ ምእንቲ ከይሻቐል፣ ምስጢር ቀብሪ ልዑል ጥንቃቐ ጠለበ። ነቶም ስንኩላን እውን የሻቕሎም ነበረ። ኣብታ ምእንቲ ኣሰንኮላ መሬት እምበር ኣብ ሱዳን ክቕበር ዝደሊ ኣይነበሮምን። ኣብዚ ዓድኻ ምንባር ኣይጥዑም፣ ቀብሪ ኣይጥዑም፣ ኩሉ ኣይጥዑም በቃ። ሓመድ መሬትካ ዝመስልዎ የለን እናበሉ የስተንትኑ ነበሩ። ኩነታት ናይቲ መቓብር ምስ ተፈልጠ፣ ሽግር ቀብሪ ተፈትሐ። መስዋእቲ ምስ ዘጋጥም፣ ለይቲ ከባቢ ሰዓት 1 ናብቲ መቓብር ብምኻድ ብቕልጡፍ ምቕባር ተኻእለ። እቲ ንባዕሉ ህሩም ርእሲ ዝነበረ፣ ደሓር ግን ተመሓይሹ ሓኪም፣ መምህር፣ ሙዚቀኛን ሳርቶን ዝኾነ ወልደስላሴ ዑቕባዝግን ሓኪም ናይቶም ስንኩላን ዝነበረ ተስፋይ ተስፋጽዮንን ካብቶም ብተደጋጋሚ ዝቐብሩ ዝነበሩ እዮም። ብኸምዚ እናቐጸሉ ሓደ ለይቲ ክቐብሩ ምስ ከዱ፣ ማዕጾ ናይቲ መቓብር ተዓጽዩ። ሓለዋ ወተሃደራት ድማ ነቲ መቓብር ከቢቦሞ ጸንሕዎም። እንታይ ከም ዝገብሩ ጠፍኦም። ሓለፍትን ኣባላትን ብሓባር ዘተዩ። ድሕሪ ክትዕን ምዝርራብን ብዘይካ ኣብ ጥቕኦም ዝነበረ መቓብር ካልእ ኣማራጺ ከም ዘየለ ደምደሙ። ሽዑ ሓደ ሓሳብ መጾም። እቲ ዛሬባ ነዊሕ ስለ ዝነበረ፣ ሓለውቲ ብዘይብሉ ወገን ነጢሮም ክቐብሩ ሓሰቡ። ነቲ ስዉእ ኣብ መኪና ብምስቃል ኣግፊሖም ብምጥዋይ ነታ መኪና ኣብ መንደቕ ኣጸግዕዋ። ክልተ ሰባት ካብ ልዕሊ መኪና ኣብ መንደቕ ደየቡ። ክልተ ካልኦት ድማ ድሕሪኦም ሰዓቡ። እቶም ናብቲ መቓብር ክወርዱ ዝተዳለዉ ነጢሮም ኣብ ውሽጢ መቓብር ኣተዉ እሞ ኣፍራዛን ባዴላን ተቐበልዎም። እቲ መሬት ምዉስ ስለ ዝነበረ ኣብ ሓጺር ግዜ ጉድጓድ ኳዓቱ። እቶም ኣብ ልዕሊ መንደቕ ዝደየቡ ድማ ነቲ ሬሳ ኣቐበልዎም። ዕዉት ስርሒት ቀብሪ ፈጺሞም ናብ ቦትኦም ተመልሱ። እቶም ሓለዋ ለይቲ ይዝንግዑ ስለ ዝነበሩ፣ እዛ ኣዘንጊዕኻ ናይ ምቕባር ስርሒት ዝኾነ ሽግር ከየጓነፈ ንነዊሕ እዋን ቀጸለት። ሓንቲ ለይቲ ኣጋ ፍርቂ ለይቲ ምስ ኮነ፣ እታ ፒክኣፕ ደበኽ በለት። ተስፋይን ወልደስላሰን ምስ ካልኦት ብጾቶም ነታ ዝተሰውአት ብጸይቶም ኣብታ መኪና ሰቒሎም ተበገሱ። ነታ መኪና ኣብቲ መንደቕ ኣጸጊዖም፣ እቶም ሓለዋ ከይህልዉ ቀስ ገይሮም እናተንቀሳቐሱ ተጸናጸኑ። ድምጺ ኣይነበረን። መሬት ግብ ዝበለ ጸልማት እዩ ዝነበረ። በዓል ወልዳት ነቲ ኩነታት ምስ ኣረጋገጹ፣ ካብ ልዕሊ መኪና ክልተ ሰባት ናብ መንደቕ ደየቡ። ቀጺሎም ክልተ ካልኦት ኣብ ዝማን መንደቕ ሓኸሩ። እቶም ቀዳሞት ነጢሮም ኣብ ውሽጢ መቓብር ምስ ዓለቡ፣ ወልዳትን ተስፋይን ነቲ ሬሳ ከቐብልዎም እናተዳለዉ፣ ርሕቕ ኢሉ ድምጺ ሰምዑ። ስርሖም ኣቋሪጾም ጽን በሉ። ሓለዋ ከይኮኑ ኣዝዮም ሰግኡ። ነንሕድሕዶም ተጠማመቱ። ኣብ ውሽጢ ደቓይቕ ደባን ላምፓድና ዘብርሁ ሰብ ብረት ሓለዋ ናብኣቶም ክመጹ ረኣዩ። "እንታይ ንግበር?" ብምባል ንሓድሕዶም ተሓታተቱ። ወልዳትን ተስፋይን ከደይብዎ ንዝሓሰቡ ሬሳ ብጻዮም ኣብ ልዕሊ መኪና ኣቐመጥዎ። ኣብታ ሓጻር ህሞት ኣብ ርእሶም ብዙሕ ሓሳባት መጸ። ክሃድሙ ወይ ነቶም ሓለዋ ክጸንሕዎም፣ ኣብኡ እንተጸኒሖሞም ዝመጽእ ሽግራት ኩሉ ተራእዮም። እቶም ወተሃደራት እንተርእዮሞም እንታውነቶም ከረጋግጹን መኪና ክፍትሹን እዮም። ሬሳ ምስ ረኣዩ ዓቢ ሰበብ ክመጽእ ምዃኑ ኣይተጠራጠሩን። እቲ ሬሳ እንታዋይ እዩ? ስለምንታይ ብዘይሕጋዊ ኣገባብ ተቐቢሩ? ነቲ ሰብ ባዕልኻትኩም ስለ ዝቐተልኩሞ ኢኹም ተሓቢእኩም ትቐብርዎ ዘለኹም። እዝን ካልእን ሓሳባት ኣዋጠሮም። እቶም ወተሃደራት ግድን ስጉምቲ ክወስድሎም ምዃኖም ኣይጠፍኦምን። ኣብታ ሓጻር ህሞት ዝገብርዎ ሓርበቶም። እቶም ኣብ ዝባን መንደቕ ዝነበሩ ብጾት ነቶም ኣብ ውሽጢ መቓብር ኣትዮም ዝነበሩ ኣብ ሓጺር ግዜ ስሒቦም ኣደየብዎም። ነጢሮም ናብ ልዕሊ መኪና ወረዱ። ወልዳትን ተስፋይን ውሳኔ ንምውሳድ ንሓድሕዶም ሕሹኽሹኽ በሉ። እቶም ወተሃደራት ቀረቡ እሞ ዝወለደት ትውለድ ንህደም ተባሃሃሉ። እቶም ወተሃደራት እንተተኲሶም ግን ዝኸበደ ሓደጋ ከም ዝመጾም ኣይተጠራጠሩን። ኩሉ ጸገም እንተጸኒሑ ተሓታትነት፣ እንተሃደሙ ካልእ ሓደጋ። ነቲ መራሒ መኪና ንኺድ በልዎ። እታ ሬሳን ቀባሮን ዝጸዓነት ፒክኣፕ ብርሃና ነቲ ጸልማት እንዳቐደደ በቲ ሰጥ ዝበለ ጎልጎል ተሓንበበት። እቶም ወተሃደራት ነታ መኪና ምስ ረኣዩ ደድሕሪኣ ሰዓቡ። እታ መኪና ግን ከም ንፋስ ተወንጨፈት። መኪና ምዃና እምበር እንታይ ክትገብር ደው ከም ዝበለት ኣይፈለጡን። እናተጠራጠሩ ድማ ካብ ምትኳስ ተቖጠቡ። እታ መኪና እናተሓንበበት ኣስታት 5 ኪሎ ሜተር ብምኻድ ኣብ ከባቢ ሪፋይነሪ በጽሐት። ኣብቲ ቦታ ጽምው ዝበለ ጎልጎል ረኸቡ። እቶም ወተሃደራት ብእግሮም ክንድኡ ክስዕብዎም ከም ዘይክእሉ ስለ ዝገመቱ መኪና ደው ኣቢሎም ወረዱ። እቲ ቦታ ንቐብሪ ምቹእ ስለ ዝነበረ ነታ ብጸይቲ ኣብኡ ክቐብርዋ ብምውሳን እናተበራረዩ ክኹዕቱ ጀመሩ። እቲ ጉድጓድ ምስ ተዳለወ ድማ ሬሳ ናይታ ብጸይቶም ካብ መኪና ኣውሪዶም ናብቲ ጉድጓድ እናኸዱ ክልተ ሰባት ናብኣቶም ክመጹ ረኣዩ። እቲ ጉድጓድ ካብ መኪና ርሕቕ ኢሉ ስለ ዝነበረ ግን ሬሳ ናብ መኪና ክመልሱ ዕድል ኣይነበሮምን። እቶም ሰባት እንታዎት ምዃኖም እውን ኣይፈለጡን። እቲ ኣጋጣሚታት ገሪምዎም ሕድሕዶም ተጠማመቱ። እቶም ሴፍ ዝተኸልከሉ ክልተ ሰብ ጀለብያ ሸነን እናበሉ ናብቶም ተጋደልቲ ቀረቡ። በዓል ተስፋይን ወልዳትን ዝኾነ መከላኸሊ ኣይነበሮምን። እቶም ሰብ ሴፍ ነቲ ሬሳ እንተሪኦም ከይሕብሩን ካልእ ስጉምቲ ከይወስዱን ኣዝዮም ሰግኡ። ብቕልጡፍ ነቲ ሬሳ ብድሕሪኦም ከዊሎም ትኽ ኢሎም ደው በሉ። እቶም ሰብ ሴፍ ደው ብምባል ነቶም ተጋደልቲ ጠመትዎም። በዓል ወልዳት እውን ብግዲኦም ጠመትዎም። ክልቲኦም ተጠማመቱ። ድሕሪ ገለ ደቓይቕ ትኽ ብምባል መገዶም ቀጸሉ። በዓል ወልዳት ከኣ ስግኣቶም ስለ ዝተቐንጠጠሎም ብቕልጡፍ ነቲ ሬሳ ቀቢሮም ናብ ቦታኦም ተመልሱ። እታ ተካል ለይቲ ከኣ ከም ካልኦት ለይትታት ንነብሳ ክትብል ወግሐት። ነቲ ዘጋጠመ ሽግር ኣባላትን ሓለፍትን ፈሊጦሞ እዮም። ይኹን እምበር ሕጂ እውን ካልእ ኣማራጺ ኣይነበረን። ብኸምዚ እናቐጸለ ናጽነት ኣርከበት። እቶም ጀጋኑ ነቲ እናተሸቑረርካ እትነብረሉ ዓዲ ስደት ደሓን ኩን ብምባል ናብ ኣስመራ ኣተዉ። እቲ ንዓመታት ሃንቀው ዝበሎም ህዝቦም ከኣ ተኣምራታዊ ኣቀባብላ ገበረሎም። ባህጎምን ዕላምኦምን ስለ ዝተዓወተ ስንክልንኦም ስልማት፣ መስዋእቶም ድማ ሃገራዊ ሞባእ ቆጸርዎም። እታ ንዓመታት ዝተዓቕቡላ ህንጻ ትራንዚት ኣብ ኣእምሮ ናይ ነፍሲ ወከፍ ስንኩል ተሳኢላ ኣላ። እዞም ስንኩላንን ኣለይቶምን ድሕሪ ናጽነት መስዋእቲ ኣብ ዘጋጥመሉ እዋን ስዉእ ኣብ መቓብር ሓርበኛታት በሽሓት ህዝብን መካይንን ተዓጂቡ ታሪኽ ህይወቱ ክንበብ ብኽብሪ ክቕበር ክርእዩ እንከለዉ ኩሉ ግዜ ኣብ ፖርት ሱዳን ንቐብሪ ዘሕለፍዎ ካልእ ገድሊ ይዝክሩ። ኣዘንተውቲ ወልደስላሴ ዑቕባዝጊ ወልዳት፣ ተስፋይ ተስፋጽዮን ከምኡውን ጸጋይ ርእሶም። ክቡራትን ክቡራንን ተኸታተልትና፣ ኣብዛ ዛንታ ብምምርኳስ ምስ ኣብ ፖርት ሱዳን ኣለይትን ሓኻይምን ስንኩላን ዝነበሩ ተጋደልትን ገለ ካብቲ ኣለይቲ ስንኩላን ኣብ ፖርት ሱዳንን ኣብ ሓፈሻዊ ኩነታት ህይወት ስንኩላን ተጋደልቲ ኣብ ፖርት ሱዳን ዘተኮረ ዘካየድናዮ ዕላል ድሕሪ ሰለስተ መዓልታት ከነቕርበልኩም ኢና። ናይ ሎሚ ትሕዝቶና ግን ኣብዚ ዛዚምናዮ ኣለና። ሰሰናዩ ንኹላትና። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ።